سلام تخطتلتي مدب يوتيوب channel Cinemasemere نلوم زبلنا مدبات حزنا متسينا لنا مكتتالكم ብዙሓት ተጻወቲ ናይ ጸወታ ዘመኖም ድሕሪ ምዝዛም ናብ ምስልጣን ዓለምዮም ዝኣትዉ ገለ ኣብ ናይ ጸወታ ግዚኦም ድኽም ዝበለ ግዜ ብምሕላፍ ኣብ ኩርሲ መሰልጠኒ ግን ክኸልዑን ከለዉ ገለ ድማ ከም ተጻወቲ ብዝናኣድ ክእለቶም ንደገፍቲ ከሰራስሩ ከለዉ ኣብ ምስልጣን ግን ከም ትጽቢት ኣበርክቶ ዘይገብሩለዉ ኣብ ቀረባ መዓልትታት ኣብ ታሪክ ቸልሲ ዝበለጸ ተጻዋታይ ምዃኑ ዝእመነሉ እንግሊዛዊ ፍራንክ ላምፓርድ ኣሰልጣኒ ናይዛ ለንደናዊት ክለብ ቸልሲ ኮይኑ ተመሪጽሎም ደገፍቲ ቸልሲ ነዚ ተጻዋታይ ፍጹም ደገፍ ከም ዘለዎም ይዝግለጽ እዚ ብብልሒ ኣእምሮኡ ኣብ ፕሪምየር ሊግ ዝለዓለ ላምፓርድ ንትጽቢታት ናይዞም ደገፍቲ ከብጽሕዲ ድማ ሓቢርካ ክረአዩ ንሕጂ ንገለ ናብ ክለባቶም ከም ኣሰልጠንቲ ኮይኖም ዝተመልሱ ብሉጻት ተጻዋቲ ክንርኢ ኢና ቴሪ ሄንሪ ፕሪምየር ሊግ ካብ ዝረኣዮም ዝበለጹ ተጻዋቲ ዝኾነ ፈረንሳዊ ቴሪ ሄንሪ ኣብ ሃገሩ ምስ ክለብ ሞናኮ ዓብዩ ካብ መፋርቕ ክሳብ መወዳእታ 9 ምስ ጋንታ ዝተጻወተ ሄንሪ ኣብ 104 ጸወታታት 28 ሾቶታት ብምምዝጋብ ንከም ሊግ 1 ዝርከቡ ዓወታት ሓፊስ እዩ ነዊሕ እዋን ድሕሪ ምውፃእ ሄንሪ ሞናኮ ኣብ 2017 ብሊዮናርድ ጃርዲም እናተመርሐት ንፈለማ ግዜ ዋንጫ ድሕሪ ምዕታራ ኣብ ክረማት ንተጻወታ ንካልኦት ጋንታታት ሸይጣ ኣብ ዓመት ስፖርት 2018 ንድሕሪት ከይትምለስ ኣብ ቅልስ ኣተወት ኣካዳሚ ክለብ ኣርሰናል ኣቢሉ ምስ ሃገራዊት ጋንታ ቤልጅየም ከም ተሓጋጋዚ ሮበርቶ ማርቲንዝ ኣብ ዋንጫ ዓለም 2018 ዝተሳተፈ ቴሪ ሄንሪ ድማ ሞናኮ ንሊዮናርዶ ጃርዲም ድሕሪ ምስጓግ መዝነት ምስልጣን ተረከበ እንተኾነ ሄንሪ ኣብ 20 ጸወታታት 4 ዓወት ጥራሕ ከመዝግብ ከሎ ዕምሪ ስርሑ ድማ ካብ 3 ወርሒ ክሓልፍ ኣይከኣለን زنedine ዚዳን ስሙ ኣብ ክለባት ጁቬን ማርሴን ዝወረቐ ዘነዲን ዚዳን ኣብ ሪያል ማድሪድ ተዘካሪ እዋን ሕሊፉ ንሃገሩ ፈረንሳ መሪሑ ኣብ ዓበይቲ መድረኻት ዝተኾልዐን ንዋንጫ ዓለም ዝተዓወተን ዚዙ በታ አንጻር ፈረንሳ ኣብ ፍጻሜ ጸወታ ንማታራዚ ዝዓበሰላሞ ቀያሕ ካርድ ዘግዘመቶ ወይ እውን ኣብ 1998 ንብራዚል ብ2 ሾቶታት ዘብዘዘት በራሕ ርእሱ ጥራሕ ዘይኮነስ በታ ማልያ ሪያል ማድሪድ ወዲዩ ኣብ 2002 ኣብ ልዳት ባየር ሊቨርኩሰን ዘመዝገባ ንቻምፒየንስ ሊግ ዘግዘመት ብልጭ ሾቶ እዩ ዝዝክር ዚዙ ከም ተጻዋታይ ተሓጋጋዚ ኣሰልጣንን ንቻምፒየንስ ሊግ ዝተዓወተ እውን እዩ ከም ተጻዋታይ ማልያ ሪያል ማድሪድ ወዲዩ 225 ጸወታታት ዘካየደ ዚዳን ኣብ 2016 ንራፋ ቤኒቴስ ተኪኡ ከም ግዚያዊ ኣሰልጣኒ ተቆጺሩ ኣቐዲሙ ንካስቲላ ናይ ናእሽቱ ጋንታ ጸኒሑ እውን ከም ተሓጋጋዚ ካርሎ አንቸሎቲ ብምዃን ንቻምፒየንስ ሊግ 2014 ክዕወተላ ክኢሉ ነይሩ ዚዙ ናብ ማድሪድ ኣብ ዝመጸሉ ንማድሪድ ካብ ሕንፍሽፍሽ ንመድሓኒት ተላኢኹ እንተኾነ ካብ ትጽኢት ብዙሓት ንቻምፒየንስ ሊግ ክዕወተላ ክኢሉ ኣብ ዝቐጸለት ዓመቱን ንላሊጋን ንቻምፒየንስ ሊግን ብምዕዋት ንታሪኹ ሕብሪ ኸልብሶ ተራእዩ ንጌጋታትን ታክኒካዊ ኣቀራርባን አንጻር ጋንታ ብምርዳእን ብምስባርን ንዓወት ከም ዘግዝሞ ዝንገረሉ ዚዙ ኣብ 2018 ሪያል ማድሪድ ብሉጽ ብቕዓት ከተንጸባርቕ ኣብ ዝተጸገመትሉ ንክርስቲያኖ ሮናልዶ ሉካ ሞድሪች ሰርጂዮ ራሞስን ማርሴሎን ዝርከቦም ዓበይቲ ተጻዋቲ ብዝግባእ ብምምዝማዝ ንቻምፒየንስ ሊግ ሳልሳይ ግዜ ክዕወተላ ብምኽኣሉ ፍሉይ ታሪኽ ኣጽሒፉ ዚዙ ኣብ ኩሉ ዘካየዱ ናይ ፍጻመ ጸወታ እውን ተረቲዑ ይፈልጥን እዩ ዚነዲን ዚዳን ኣብ 2018 ብድሌቱ ካብ መዝነቱ ተኣሊኳ እንተነበረ 8 ኣዋርሕ ጸኒሑ ግን ናብ መዝነቱ ተመሊሱ ይርከብ ፔፔ ጓርዲዮላ ባርሳ ብተጻወታ ክስልጥን ትብህ ጋንታ ምዃና ዝግለጽ እዛ ብዲኤንኤ እናተባህለት ንመንነታት ትገልጽ ጋንታ ከም ዮሃን ክሩፍ ፍራንክ ራይካርድ ሉዊስ ኤንሪክን ዝርከቦም ተጻወታ ነበሩን ሰልጢና እያ ሓደ ካብቶም ባርሴሎና ዝረኣየቶም ከዋኸብቲ ዝኾነ ጓርዲዮላ ድማ እናተኸላኸለ ዘከፋፍል ተጻዋታይ ኮይኑ 6 ዋንጫ ላሊጋን
نتذكرت صوا تشامبيونز ليج 1992 ዝርከቦም ዋናጩ ብምዕታር ህርመት ልብ ፍልስፍና አሰልጣኒ ዮሃን ክሩፍ ብምዃን ኣብ ካምፕኖ ዓንዲርዩ ኣብ ፈለማት ሰዓታት ብናይ ሕልሚ ጋንታ ትልለ ዝነበረት ብዮሃን ክሩፍ እትእለ ዝነበረት ባርሴሎና ከም ሓለቓ ጋንታ ዝመርሐ ጓርዲዮላ በቲ ታሪኻዊ አሰልጣኒ ልዑል እምነት ካብ ዝተገብረሎምን ነይሩ ጓርዲዮላ ኣብዛ ጋንታ ኣብ 2007 ከም አሰልጣኒ ናይ መንእስያት ጋንታ ኮይኑ ድሕሪ ምምልላሱ ኣብ 2008 ንፍራንክ ራይካርድ ተኪኡ አሰልጣኒ ዓባይ ጋንታ ባርሴሎና ብምዃን ተቆፅረም ካብ ፈለምኡ ንሮናልዲኖን ዴኮን ካብ መደባቱ ዘውፅአ ጓርዲዮላ ንጋንቱ ኣብ ዙርያቲ ንእስነቱ ከም ዘዘኻኽሮ ዝገልጽ ሻቪ ሄርናንደስ ብምስኣል ንአንድሬ ኢኔስታ ሰርጂዮ ቦስኬትን ብዓብዪ ድማ ንሊዮነል ሜሲ ከም ቀንዲ ጠብያት ብምግባር ምቁራት 4 ዓመታት ሕሊፉ ኣብዚ ግዜ 3 ላሊጋ 2 ቻምፒየንስ ሊግን ዝርከቦም 14 ዋናጩ ክዓትር ከሎ ኣብ 2009 ኣብ ቅድሚኡ ዝጸንሖ 6 ዋናጩ ብምዕታር ኣብ ታሪኽ ኩዕሶ እግሪ ካብ ዝበለጸ ጋንታታት ብምስራሕ ቲካ ብዝልለ መጠኑ ዝሓለፈ ጽባቐ ጸወታ ንደረጃ ጸወታ ኩዕሶ እግሪ ከብሎ ክኢሉ እዩ ንጸቕጥን ህንጡይነትን ሓለፍቲ ባርሳ ከምዚ ተጻዋሮ ዝገልጽ ጓርዲዮላ መዝነቱ ብምግዳፍ ካብታ ጋንታ ክእለግ ወሲኑ ጓርዲዮላ ድሕሪ ባርሳ ናብ ባየር ሙኒክ ክገዕዝ ከሎ ኣብዚ ሕጂ እዋን ድማ ምስ ማንቸስተር ሲቲ ታሪኽ ኣብ ምስራሕ ይርከብ ዲያጎ ሲሚዮነ ምናልባት ሲሚዮነ ካብ 1994 ክሳብ 1997 ከም ተጻዋታይ ኣብ ዝጸንሓሉ ኣብ ልቢ ደገፍቲ አትሌቲኮ ማድሪድ ዓቢ ቦታ ኣይገደፈን ክኸውን ይኽእል እዩ እንተኾነ እዚ ኣርጀንቲናዊ ኣብ ታሕሳስ 2011 ከም አሰልጣኒ ድሕሪ ምቁፃሩ ስሙ ኣብ ታሪኽ ናይታ ክለብ ካብ ዝዓበየ ክገብሮ ክኢሉ እዩ ብተቓላስን ክቱር ናይ ዓወት መንፈስን ባህርን ዘለለ ሲሚዮነ አትሌቲኮ ማድሪድ ብውሕድ ባጀት ሓንቲ ካብ ዝበለጻ ክለባት ዓለም ክገብራ ክኢሉ እዩ 2 ሳዕ ንኤውሮፓ ሊግ ክዕወተላ እንከሎ 2 ሳዕ ንፍጻሜ ቻምፒየንስ ሊግ ኤውሮጳ ብምብጻሕ እውን ታሪኽ ክሰርሕ ክኢሉ እዩ ብዘይካዚ ሲሚዮነ ኣብ ዝሓለፉ 15 ዓመታት ብዘይካ ናይ ባርሴሎናን ማድሪድን ዓለምቲ እንኮ ንላሊጋ ዝተዓወተላ አሰልጣኒ ክኸውን ክኢሉ እዩ እዚ አሰልጣኒ አትሌቲኮ ናብ ተወዳዳሪትን ተባሃጊትን ጋንታ ምቕያራ ከም ዝተዓወተን ገና እውን ይቕጽል ምህላውን ይፍለጥ ኬኒ ዳግሊሽ ሜዳ አንፊልድ ሓደ ካብ ዝበለጸ ሃዋህው ዘለዎን ብኣንጻር ጋንታ ተፈራሕትን ምዃኑ ዝንገር ኬኒ ዳግሊሽ ድማ ብደገፍቲ ናይዛ ክለብ ንጉስ ኬኒ ብዝብል ስም ዝጽዋዕ ነዚ ታሪኽ ካብ ዝሰርሑ ሓደ እዩ ከም ተጻዋታይ ምስ ሊቨርፑል ን13 ዓመታት ዝጸንሐ ዳግሊሽ ኣብ 501 ጸወታ 169 ሾቶታትን 6 ናይ ሊግ 3 ድማ ኤውሮጳዊ ዓወታት ዝርከቦም ዋናጩ ዓቲሩ እዩ ከም አሰልጣኒ ብምዃን ድማ ካብ 1985 ክሳብ 1991 ብምጽናሕ 3 ናይ ሊግን 2 ናይ ዋንጫ ኤፍኤን ዓወታት ዝርከቦም ጽዋዓት ብምዕታር ብልዑል ደገፎም ዝልለዩ ደገፍቲ ሊቨርፑል ንጉስ ዝብል ክብሪ ረኺቡ እዩ ድሕሪ 20 ዓመታት ኣብ 2011 ንሮይ ሆዲሰን ተኪኡ ናብ መዝነት ምስልጣን ኣብ ዝተመሰሉውን ንሊቨርፑል ናይ ሊግ ዓወት ከግዝማ እኳ እንተኸኣለ ኣብ ፕሪምየር ሊግ 8ይ ደረጃ ብምሓዙ ግን ካብ መዝነቱ ክእለ ተገዲዱ ሮቤርቶ ዲ ማቴዮ ኢጣልያዊ ሮቤርቶ ዲ ማቴዮ ኣብ ቸልሲ ን6 ዓመታት ኣብ ዝተጻወተሉ ካብ ተጠቀስቲ ተጻወቲ ነይሩ ንዋንጫ ኤፍኤ 2 ሳዕ ዝርከቦም ዋናጩ ድማ ዓቲሩ ኣብ ዓመት ስፖርት 2011-2012 ቸልሲ ነቲ ኣብ ፖርቶ ዝደመቐ መንእሰይ አሰልጣኒ ቪላስ ባኦስ ምስ ቆጸረቶ ዲ ማቴዮ ከም ተሓጋጋዚ አሰልጣኒ ኮይኑ ተቆጺሩ ናብ ስታንፎርድ ብሪጅ መጺኡ ቪላስ ባኦስ ምስ ገዳይም ተጻወቲ ቸልሲ ክሰማማዕ ብዘይምኽኣሉ ዘዕግብ ውጽኢትን ብዘይምምዝጋቡ ካብ መዝነቱ ድሕሪ ምእላዩ ዲ ማቴዮ ጊዜያዊ አሰልጣኒ ኮይኑ ምን መዝነት ምስልጣን ቸልሲ ተቐበለ ኣብቲ እዋን ዲ ማቴዮ ቸልሲ ኣብ ቻምፒየንስ ሊግ ብናፖሊ ኣብ ቀዳማይ እብረ 4-1 ተረቲዓን ከላይ ተቐቢልዋ ምስ ጸለውቲ ተጻወቲ ዝነበሩ ዲዲየር ድሮግባ ብራንስላቭ ኢቫኖቪችን
حلقة كانتا جون تيرن فرانك لامباردن لعل سممع بمقبار ننابولي كيقلفان كله نكم بارسلونا زأمسال عبيت كانتا تاتون بمرتعو تشلسي نفتصامي مس باير موني قاتمام ኣብቲ ድሮግባ ዝደምቐሉ ብፍጹም ቅላዕ ዝተዛዘመ ፀወታ ቸልሲ እንኮ ፅዋዕ ቻምፒዮንስ ሊግ ክትዕወት ብምኽኣላ ዲማቴዮ ስሙ ኣብ ታሪክ ናይታ ክለብ ብዓቢ ፅሕፈት ክውቀጥ ክኢሉ ቸልሲ ንዓመቱ ከም ቀዋሚ ኣሰልጣኒ እኳ እንተቆፀረቶ ንሰለስተ ወርሒ ጥራሕ እዩ ፀኒሑ ዘዕግብ ውፅኢት ብዘይምምፅኡ ክባረር ተገዲዱ አለን ሽረር ታሪኻዊ ኣመዝጋቢ ሾቶ ፕሪምየር ሊግ ዝኾነ እንግሊዛዊ አለን ሽረር ዝበዝሐ ናይ ፀወታ ግዚኡ ኣብ ኒውካስትል ዩናይትድ ይሕሊፍዎም ኣብ ልቢ ደገፍቲ ኒውካስትል ልዑል ቦታ ዝሓዘ ሽረር ኒውካስትል ኣብ 2008-2009 ንድሕሪት ከይትምለስ ኣብ ትፃዓረሉ ዝነበረት እዋን ኣሰልጣኒ ዝነበረ ኬቨን ኪጋን ካብ ስርሑ ብምውራዱ ንዕኡ ተኪኡ ከም ኣሰልጣኒ ተቆፅረ እንተኾነ ኣብ ዘካየድዎ 8 ፀወታታት ሓንሳብ ጥራሕ ጣዕሚ ዓወታት ዝተመቒሩ ኒውካስትል ኣንጻር ኣስቶን ቪላ ኣብ ናይ መወዳእታ ፀወታ ስዕረት ብምዝጋባ ንድሕሪት ምውራዳ ፍሊጣ ደገፍቲ ኒውካስትል ግን በቲ ዕንወት ኣእዳዎም ናብ ሽረር ዘይኮነ ናብ ወናኒ ማይክል ኣሽልን ዳይሬክተር ዝነበረ ደሪክ ላምብስያን ስንዮም ኣወጣዊጦም ሽረር ብድሕሪዚ ናብ መዝነት ምስልጣን ኣይተመልሰን ፊሊፖ ኢንዛጊ ኤስ ሚላን ኣባላተን ዝነበሩ ብርክት ዝበሉ ተፃወቲ ከም ኣሰልጠንተን ካብ ዝቆፅራ ጋንታታት እዮም ካርሎ አንቸሎቲ ክላረንስ ሲዶርፍ ጂናሮ ጓቱሶ ገለ ካብ ኣብነት እዮም ሓደ ካብ ታሪኻውያን ኣጥቃዕቲ ዝነበረ ፊሊፖ ኢንዛጊ ኣብዛ ጋንታ ን11 ዓመታት እዩ ተፃዊቱ ኣብ ግዚኡ ካብ ተፈራሕቲ ኣጥቃዕቲ ሰሪኣ ኢጣልያ ዝነበረ ኢንዛጊ ኣብ 300 ፀወታታት 126 ሾቶታት ብምምዝጋብ 2 ሰዓት ቻምፒዮንስ ሊግ ኤሮጳ ዝርከቦም ዓበይቲ ዓወታት ሓፊሱ እዩ ኣብ መዝነት ምስልጣን ቀዲሙ ንትሕቲ 19 ዓመት ተፃወቲ ዝሓዘ ኢንዛጊ ናብ ዓባይ ጋንታ ሚላን ብምስጋር ንሓደ ዓመት እዩ ኣሰልጢንዋ ኣብዛ ዓመት ሚላን መበል 10 ደረጃ ሒዛ ወዲኣ እዚ ድማ ኣብ ውሽጢ 17 ዓመታት ዝኸፍአ ነይሩ ኣይፀንሐን ድማ ኤስ ሚላን ካብ መዝነቱ ከም ዘባረረቶ ብወቅዒ ገሊፃ አንቶኒዮ ኮንተ ብሓያል ታክቲካዊ ክእለቱ ዝልለ ኢጣልያዊ አንቶኒዮ ኮንተ ሓደ ካብቶም ማልያ ጁቬንቱስ ወዲዮም ዝተፃወቱን ከም ኣሰልጣኒ ብምዃን ዓወታት ዝሓፈሱን እዩ ምስ ጁቬ ን13 ዓመታት ከም ኣካፋፋሊ 418 ፀወታታት ዘካየደ ኮንተ ምዛ ጋንታ ንቻምፒዮንስ ሊግ 1996 ዝርከቦ ዋናጩ ክዓትር ክኢሉ እዩ ንሰለስተ ዓመት ኣከታቲሉ ዋንጫ ሰሪኣ ብምዕዋት ድማ ካብ 2011 ክሳብ 2014 ነዛ ብኣረጊት ጎርዞ እትልለ ጁቬ ከም ኣሰልጣኒ ኣገልጊልዋ ኮንተ ድሕሪ ጁቬንቱስ ንሃገራዊት ጋንታ ኢጣልያ ከሰልጥን ከሎ ብእንግሊዛዊ ቸልሲ ኣቢሉ ኣብዚ ሕጂ እዋን ምስ ኢንተር ሚላን ተጸንቢሩሎም ዮሃን ክሩፍ ንደረጃን ኣካይዳን ኩዕሶ እግሪ ከም ዝቐየረ ዝግለጸሉ ዮሃን ክሩፍ ንክለባት ባርሴሎናን ኣያክስን ተጻዊቱ ዓበይቲ ጽዋዓት ዝዓተረን ንክልቲአን ጋንታታት ከም ኣሰልጣኒ ብምዃን ታሪክ ዝሰርሐውን እዩ ክሩፍ ከም ተጻዋታይ ምስ ኣያክስ ካብ መፋርቕ ሱሳታትን መጀመርያ ሰብዓታትን ሆላንዳውን ኤሮጳውን ውድድራት ክዕብልልዎም ከለዉ ናብ ባርሴሎና ብዝገዓዘሉ ድማ ነታ 14 ዓመታት ዓወት ሓሪማዋ ዝነበረ ባርሴሎና መዳልያ ከተንጠልጥል ኣኽኢልዋ እዩ ከም ኣሰልጣኒ እውን ብኣያክስ ዝጀመረ ዮሃን ክሩፍ ንናይ ዕውታት ዕውቲ ዋንጫ ኤሮጳ ክዕውታ ክኢሉ እዩ ብዘይካዚ እውን ቶታል ፉትቦል ዝብል ናይ ጽባቕ ፆታ ፍልስፍና ክማዕብል ክኢሉ እዩ ንፍልስፍና ቶታል ፉትቦል ሒዙ ናብ ባርሴሎና ዝመፀ ክሩፍ በቶም ኣብ ስጳኛ ዝፀንሕዎ ብሉፃት ተፃወቲ እናተሓገዘ ነቲ ፍልስፍና ዓለማዊ ክገብሮ ይተፀገመን ናይ ሕልሚ ጋንታ ብእትልለ ዝነበረት ዝሰርሓ ጋንታ ን4 ተኸታታሊ ዓመት ንላሊጋ ክትዕወትን ከላ ንቐዳሜትን ታሪኻዊትን ጽዋዕ ቻምፒየንስ ሊግ ብምዕዋድ ድማ ንሰውራ ባርሴሎና ጀሚርዎም መምህር ፔፕ ጓርዲዮላን
ናይ መጻኢ ባርሴሎና ዝውረየሉ ዘሎ ቻቪ ሄርናንደስን ዝኾነ ዮሃን ክሩፍ ንፍልስፍኑ ኣብ ሓንጎል ፔፔ ጓርዲዮላ ክቕረብ ብምኽኣሉ ጓርዲዮላ ንቶታል ፉትቦል ናብቲ ካቲካ ዝብል ብቻቪ ሄርናንደስ ዝትግበር ዝተረቐቐ ሓሳብ ክቕይሮ ኣኽኢሉ እዩ። ክሩፍ ኣብ ባርሳን ኣያክስን ተዘካሪ ሽም ብምግዳፍ ኣያክስ ንስታዲማ ብሽሙ ከተፀውዖም ከላ ባርሴሎና ብወገና ንሜዳ ካምፕኖ ምስ ኣሐደሰቶ ክፋል ናይቲ ሜዳ ብስሙ ክጽዋዕ ዝብል ሓሳብ ከም ዘለዋ ይግለጽ። ክቡራት ተኸታተልቲ ምስጋንቶኦም ተዘካሪ ግዜ ብምሕላፍ ካብ ብሉጻት ተጻወቱ ዝኾኑ ኣብ መዝነት ምስልጣን'ውን ነዚ ብሉጽነት ብምድጋም ተዓዊቶም ካብ ትብልዎም ነቲ ዝበለጸ መን ምበልኩሞም ምርጫኹም ኣብ ሳንዱቕ ርእይቶ ጽሓፉ። ዝኸበርኩም ተኸታተልቲ መደብ ዩቱብ ቻነል ሲነማ ሰመረ ናይ ሎሚ መደባትና ኣብዚ ወዲና ኣለና። ጽባሕ ብኻልእ መደብ ይረኽበና። ሰሰናዩ